شقوين وشتنا وطاحية شيخ زينا بغوية بوكينا زبنا ويرميو ساقوين وأبعداي تارخيبو كفانا نبور كفار تفلق يا تيلة كنراخب واي زي بالفقر الوطن كنراخب سلام تخطاتلت في عبد ميديا كميت صنحوا انا تصبوا لكم نسخاتكم تصبوا تلولاي تسفا نغبركم بارنا حجي زي مصي زلو خبلكم حبيرنا نكاتلو የኢትዮጵያ ታሪካዊ ጠላቶች አይናችሁ እየሰማ ጆሮአችሁ እየሰማ አይናችሁ እያየ ማለት ነው ሁሉ ነገር ተቀያይሯል እያየክ እየሰማ የኢትዮጵያ ከፍታ እዚህ ደርሷል ምንም ማድረግ አይቻልም ኢትዮጵያ በዘመነ ዘመኗ እናት ሀገራችን ኢትዮጵያ በዘመነ ታሪኳ ማለት ነው ተሸንፋ አታውቅም ምክንያቱም ልጆቿ ጠንካራ ስለሆኑ የማትደፈር ሀገር ሆና ዛሬ ደርሳለች ጠላቶቿ አጠፋናት በተናት ሲሉ እሷ በተቃራኒ ነው የምትቆመው ይገርማል አጃኢብ ነው ክብራትና ክብራን ኢትዮጵያውያን እንኳን ደስ ያላችሁ ኢትዮጵያ ሌላ ታሪክ ውስጥ ነች ሌላ ታሪክ የተሰራ ነው ሌላ ታሪክ የሚገርም ሁኔታ ላይ ነው ያለነው ከሚወራውና ከሚነዛው ኢትዮጵያ ታሪካዊ ጠላቶች ወሬ አንፃር ቢሆን ኢትዮጵያ መቸም ዝሕማር ከም ዝኽንሰምዑት ፀናሕና እንታይ ዝብለና ዘሎ ታሪካውያን ጸላቲ ኢትዮጵያ ይዝብል ዘሎ እቲ ነገር ግልባጥ እንዲዩ ማለት ሲ ህዝቢ ኤርትራ ጸሊኢ ይፈልጥ ንጎራብቱ እቲ ጸላኢ ዝበሃል ግን ክዘምት ክብል ከሎ ክዕምጽ ክብል ከሎ ጸላኢኻ ይቕየር ኣሎ ማለት እዩ ዝኻኒ ብኢትዮጵያ ይስማዕ ዘይናቶም ናትና ባሕሪ ዘይ መሬቶም ናትና መሬት ክብሉ ዝስምዑ ንሳቶም እዮም እጅ ብግምጣሊ ክዛረብ ጸኒሑ ታሪካውያን ጸላእቲ ኢትዮጵያ እንዳበልካ ዝግለጽ ዘሎ ታሪካዊ ጸላኢ ህዝቢ ኤርትራ ኢትዮጵያ ምዃና እዚ ናይቲ ማል ዝነበረ ታሪኽን ናይ ሎሚ ዝስራሕ ዘሎ ታሪኽን ናይ ኢትዮጵያ ነገር እዩ አንጻር ኤርትራ ዝግበር ዘሎ ታሪካውያን ጸላእቲ ምዃኖም ሲ መቐጸልቱ እዮም ዝንቀሳቀሱ ዘለዉ እንድሕሪናዮም ካልኦላ ሓንቲ ዝገብርዎ የለን እንተኾነ ግን እዚ ራዕዳ ኣትይዎ ዘሎ መንግስቲ ንጉሆ ክሰኣል ክርአ ኣለኒ ክብል ዝሰኣል ዘሎ መንግስቲ ኢትዮጵያ ንሪኦ ኣለና ድሮን ኣምጻኹ ድሮን ሰራሕኩ ዝብሎ ዘሎ ሻቆሎ ዝሓደሮ መንግስቲ ምዃኑ እዩ ዝገልጸልና ዘሎ ፍርሂ ናይ ኮብዱ ናይ ውሽጡ እዩ ዝንቀሳቀሶ ዘሎ እዚ ዝሰኣሎ ዘሎ ድሮን በዚኣ ንሰርሕ ጀሚርና በዚኣ ዚንጎ ጌርና ገለ ዝብል ዘሎ ካላ ኣይኮነን ምክንያቱ ንፋኖ ዳ ዘየጥፎም እንድሕር ከጥፍእ ዝኽእል ኮይኑስ ድሮን ንጎን ጎያ ትድብድቦ ዘላን ህዝቢ ኣምሓራ ማለት እዩ ብሓፈሻ ህዝቢ ኣምሓራ ንፋኖ ኣላጊብካ ይቕጥቀጥ ኣሎ ብድሮን ማለት እዩ ስለዚ ዝኽእል ወይ ዓቕሚ ወይ ዝስዕር ተኮይኑ በዘን ባሊቃ ንዖም ምኽኣለ ማለት እዩ ነገረ መገደይ እንተኾነ ግን ናብቲ ካልእ ሒዜ መጽእ ዘሎ ክብለኩም ንካተሎ ዳሕን በቲ ህፁፅ ዜና ክንጅምር ምዚ ኣመንጎ ስርዓት ብልጽግና ናይ ኢትዮጵያን ህግደፍን ተኸሲቱ ዘሎ ናይ ኩናት ወጥሪ ተኣሳሲሩ ሎሚ ኣብ መላእ ኣስመራ ኩለን ምምሕዳራት ናይ ከባቢታት ማለት እዩ በቲ ቀደም ቀበሌታት ዝብሎ ዝነበሩ ኣብ ግዜ ደርግ በቲ ስርዓት ኣብ ዝተኻየደለን ኣኼባ ሎም መዓልቲ ማለት እዩ ኩሉ ካብ ጫፍ ናብ ጫፍ ኣብ ኩሉ እቲ ምምሕዳር ከባቢታት እዮም ኣኼባ ካይዶም ኩሉ ሳዋ ዝተዓለመን ዓጢቁ ዝነበረን ወታደር ናይ ኤርትራ ክሳብ ጽባሕ ሶሉስ ኣብ ውሽጢ ክልተ መዓልቲ ድሕሪ ጽባሕ ማለት እዩ ጽባሕ ሶሉስ ክልና ድሕሪ ጽባሕ ሶሉስ ይኾን ዘሎ ሳዋ ክርከብ ህፁፅ ናይ ክተት መምርሒ ከም ዝተዋህበ ምንጭታት ካብ ኣስመራ ሓቢሮም ኣለዉ ሎም መዓልቲ እዩ ተኻይዱ ተኣኼባታት ሕማም ይኹን ካልእ ዝኾነ ምኽንያት ቅቡል ከም ዘይኮነ ክኸትት ዘይክእል ሰብ እውን እንተኮይኑ بزخونه من قدي سواك بتصح كم دلوا تزيكون أبوي وريفيو تقبر جم تقبر له أسلذي كل سب خطط الله وكورد الله ناب سوا تباهلو
أنا نايسب زي أجمع جرمانيو كل جزء بقى صلاتي إرتراق نبحو خلو كأجرجرو خلو زي جون ناتهم شبت ناتهم يزخون بقى أما ناتهم غير بقى يقلقل بقى أما ناتهم كوينس يقلقل أجرم ده إرتراق خاب تغتت كندي عمد هذا غير هذا كابتيس عن شو منتن مسكتتنا كويك سب حجي دو يبلنا نكو خم مختات سي حدش نقرا يكونن تايز بزلو نمن يخصم معد الزارب زلو حد يعلمو خمي يقال كامل سي إرتراس تفلسو يسرحو كفره تزبي أبزنا ويانا رينينا عبد خايو اتونا بتقراي احوات كايوم سراويت إرترا يركا أكب اقرا أكب كيتك على السنابلة كتف من سي إرترا فتيني مخان أبيو سراويت إرترا سعر الله زبلنا بري هجرا انتايو زارب زلو كتت أوج منغست إرترا كتت تبلالو لو مري غافلت كايو 9 8 يجمرو قصاب 20 حموشن بصينا لنا إذا شنفلا إثيوبيا حمام زخونت قمشة إثيوبيا حسكا جن سلام كم يلو ركب تقطتي مردا نمن كغرفه لي خايو كم زقما خاكون حزب إرترا دليل الله خدع كله أنت قول مات سبو 9 8 مسكتته من سي إرترا سب حج دواي بلن زحكيو زي حكيو سلازم انت عايز بلو زلو يتكهب تمارخ هدم انتي تأواجناتو تاي تزوربو تاي علامو علامو عادي كل جزء حجقا أخوينات ميتسأكالو حجقا أخوتت تبهل اللخا حجقا مون من دا يخور فتهاجر دلي خير بزغنا حدا علامهم السخاني كما يقروا من سيئرت لنا هاجرو نخي كلاخل أب إذنو حشوخ تبلو ترى يسرحهم كم زي كلاخل نعدو نهاجرو خمزي كون سرح يدسرح كل جزء السبزي حبريتا متنقطع تحوسوا ناي حزب مفرارحي كم تجبروا كم دعينة ملقت خم حلال في خمسة وعلو تي حبريتا ردي له بزي كذي كاب 10 8 عامات من العلي هاجراوي أقول جلوس زميل كتون تي كاب زعد مزمالتيو بتمساسالي دحر صباح صولوس نابسوا كورد صنع تزاز تمحلالي فو قالو تزقرم كحد حسوت تابزل لكم عجي تاي تحسوت كاب 10 8 ننيو نابسوا نورد بلنا له كله تمهراي من سيرترا ابتمرت زي ركب من سياب إرترا يلن كله تمهراي تصنح بتمرت غاي نابسوا زورد حجزسي طفيو مالت هيكون نكو إرتراس تمرت زي بلو زي مهار عدو وعل زوعل اب غزا طراي وي دما بشو طراي كل الكبل زوعل كم زي له اصبيق عند عدي يفلتيو مخنياتو بتمرت بيليو نابسوا زورد ناب كولجات زورد سلازم انت يزبل زلو هجي حسو تريو يوم من سي إرتراس ود 10 8 ود 20 عامت سي سقيلو بقى اب غزا بطيلوس باننا يديو طراي يبلع يزمسلو زلو مسلني زكاب حدا حاسو تريو كابس مراز مصنا منچي زبلنا زلوس ابس مراز زلو حزبي إرتراسي دوكوس تمرتي مهاري يلون ما دوك 10 8 تمرتي اندركو مچما بإرتراس ود 10 8 10 شعتس تمرت زي بلو اب تمرت زي ركب من سيلن كاب تمرتقا ناب كولجات يزورد حتى تحاسو تريو ابزي ميزان غبروا بعلهم سخونه إرتراوس ود 10 8 عدو وعيل تمرت زي بلو وي كولج زي اتوس يركب لكم تحسبوا ناي فترة زينا نستبللو تحبريتا كم زملكتو مالتيو افتا اخيبا ازي ناي موتن حيتن قداي هاجر كان دحين تخوينو كل سب كختت اللو ساوان تزوريدكم جغزاهم مصينا بزخف من قدي بعلنا خنوسدكم هنا كلو يوم تنقطا هيبو ممزلو سوري سيال الله نمتابت قالوا بكا كاب 10 8 نلعل زلو اب غزو دكيسو بانخ منچت يبلون سوا وردالو بكا ياي من سي إرتراس بكا بت يلو تمرت غريفو مجم فلطانينا تا إرترا تمرت زي بلكا سوا هاتور وي تماريت كون لكا وي سوا هاتور لكا زي فلوتي بإرترا حسودا يكونن مغنياتو اب سوا وريدكا بزو ناس سنكنت زمهار الله سب اب سوا وريدو تمرت زي بلكا اب غزا قفايت بلنا صحكيو زحسوت هيكون نزارب زنا زلكعيو صراح زي بلو تمرت زي بلو اب تمرت زي ركب عد وعيل سراقن عوالان كخون اب كتما كل الكبل ينبرني ديسيبلين كحز سنه سرعات غيرنا هاغورن حزبن كخون ساوي يورد تمرت داليو خاب تمرت بيلي زغيد سلاز اب إرتراس يلن عد وعيل كلها بسراحه تركب اب هاجر مهناصن اب تمرتن اب هاجر محلاون يركب من سي إرترا سلازي
ዓዲ ውዒል ዝኾነ መንእሰይ ዘይብላስ መጠንቀቕታ ተዋሂቦም ካብ ደቂ 18 ላዕሊ ሰዋ ባዕሎም ተዘይወሪዶም ዶ መንዳ ወደ ይበሃል ይብካ ሓበሬታ ጉዳመኛ ሰብ ኣነ እኮ ዝገርምን ዘሎ ንስ እዩ ህዝቢ ኤርትራስ ሓድሽ ከተታይ ኮይኑስ ክተት ኢልዎ መንግስቲ ኤርትራ ኣይትፈልጥዎ እንዲኹም ህዝቢ ኤርትራ ቅድሚ ሳውራ ኤርትራ ሳውራ ንኽፈጥር ባዕሉ ህዝቢ ኤርትራ ኸቲቱ ንናጽነቱ ዝኸተተ ባዕሉ ህዝቢ ኤርትራ እንታይ ሓድሽ ከተታይ ክትገብርዎ ትደልዩ ጋሻን ምኽታት ቀዳማይ ብቐዳምነቱ ክፈልጥ ዘለዎ ሰብ ወይ መንእሰይ ክርድኦ ዘለዎ ዝኾነ ሰብ ክርድኦ ዘሎ ቅድሚ ሳውራ ኤርትራ መጀመርታ ምኽታት ናይ መንእሰያት ኤርትራ እዩ ጀሚሩ ስለዚ ድማ እዩ ሳውራ ኤርትራ ጀሚሩ ከይከተተ ሳውራ ይጀመረን ምስ ከተተ እዩ ሳውራ ጀሚሩ ከይተወለድካ መቸም ኣብ ዓለም ኣይትነብርን ኢኻ ምስ ተወለድካ ኣብ ዓለም ትነብር ስለዚ ምስ ከተተ ህዝቢ ኤርትራ ሳውራ ዝብል ወይ ድማኒ ሻዕብያ ህዝባዊ ግንባር ዝበሃል ዝተፈጥረ ወይ ዝተወልደ ብምኽታት እዩ መንእሰይ ስለ ዝኸተተ እዩ ተዘይከትት ነይሩ ሻዕብያ ህዝባዊ ግንባር ወይ ድማ ኤርትራ ትበሃል ሕጂ መሃለወትን ህዝቢ ኤርትራ ወይ መንእሰይ ኤርትራ ብመሰረቱ ከታት ስለ ዝኾነ ስለ ዝኸተተ እዩ ከዓ ጨቢጥዎ ዘሎ ናጽነቱ ኣብ ዓለም ዘንበልብሎ ዘሎ ባንዴሩ ሳላቲ ባዕሉ ዝኸተተ እዩ ሕጂ ድማ ዋና ሃልይዎ ህዝቢ ኤርትራ መንግስቱ ክተት እንተይልዎ ኣይግድን እዩ ክኸትት ማለት እዩ ኣይትኽተት ክትብሎ መን ኢኻ ዝብል እንዳነውቀየሲ ደቅስ ፍርናሽ አንፂፍካ ክትብልስ መን ኢኻ ስለዚ ሎሙ ከም ዝፈልጦ ሓድሽ ነገር ከም ዝኾነ ክትቆጽሩሉና ለባማት ክትመስሉ ሓለይትን መፍቀርቲ ህዝቢ ኤርትራን ክትመስሉ መን ኢኹም ንስኹም ኩም ክትምስሉ ህዝቢ ኤርትራ ብመሰረቱ ከታት ህዝቢ ስለ ዝኾነ ተዓዊቱ መንእሰይ ኤርትራ ከታት ስለ ዝኾነ ደርዒሙ ጸላቱ ሕጂ ከዓ እንተኸቲቱ ንህዝቡን ንሃገሩን ጥራዩ ደቂ ጓል መንገዲ መጺኹም ኣብዚ መንግስቲ ኤርትራ ከም ዝብል ኣሎ መንዳ ክብለልካ ደሊኻ መንግስቲ ኤርትራ ክብሎ እምበር መንግስቲ ኢትዮጵያ መጺዳ ንመንእሰይ ኤርትራ ክተት ንሕና ባሕርኻ ክንምጥለካ ንመጽእ ኣለና እሞ ክተት ተዳልኢኻ ክተጥፋኣና ንዓና ክብልዎ ደሊኻ መንእሰይ ኤርትራ ሎሚ ንዓ ክተት ክብሎ ዝኽእል ተሃልዩ ሓይሊ ወይ ስርዓት ወይ ስልጣን ዘለዎ ሓደ ህዝባዊ ግንባር በሃል ወይ መንግስቲ ኤርትራ በሃል ማንም ካልእ ኣይጽውዖን እዩ ንዓዱ ንምሕላው ንሃገሩ ንምሕላው ንህዝቡ ርስቱ ወራሲኡ ኮይኑ ከንብሮ ዝኽእል እቲ መንእሰይ ክተት ምስ ተባህለ ጥራያ ትቆውም ተሃገር መሊሳ ዋሕስ ናይቲ ሃገር ዝኸውን ብኹም እዩ ስለዚ ክተት ትብላ ኣሎ ሞንታ ቀሪፅካ ንዓኻ ይበልስ እንታይ ቀሪፅካ ህበይ ኣመና ህበይ ማታ እዚኦም ስለዚ ሎም መዓልቲ ከተማ ኣስመራ በቢ ናይ ምምሕዳር ከባቢታት ኣኼባ ተገይሩ ከምዚ ዝበልናዮ ህፁፅ መልእኽቲ ገይሮም ህዝቢ ብጣዕሚ ተረቢሹ ከም ዘሎ እዩ ተሓበሬታ ዘመልክት ከም ዝኽብሎ ፀናሕኩ ህግደፍ ኣብዚ ሳለስቲ ፍርሒ ስቕታ ብዝብል ኣርእስቲ ሓተታ ገይሩ ኢትዮጵያ ዓውዓው ብልለው ፈሪሆም እዮም ንሕና ግን ትብዓት ኣለና ስኢልና ኢና ዘለና ዝተዛርብናዮ ነገር የለን ኢሎም ክዛረቡ ከም ዝቐነዩ ሰሚዕኩሞም ኣለኹም እንተኾነ ግን እቲ ናይ ሎም መዓልቲ መፀዋዕታ ኣዝዩ ፍልይ ዝበለ ከም ዝነበረን ራዕድን ፍርሕን ዘመልክት ከም ዝነበረ ህዝቡ እውን ብኡ መጠን ከም ዝተረበሸ እዩ ሓበሬታ ዘረድእ መቸም ሓሰና ሓሶቱ ፈሲልና ኣሎ ጨና ወዲእና እየ ከም ምውዳእ ግን እንታይ ክንገብር በዓል ኣመል እዩ በዓል ኣመል እንታይ ክትገብሮ ትኽእል በዓል ኣመልሲ ምስ ኣመሉ እዩ ዝግነዝ ይብልዎ ቦታት እሞ ሓንቲ ክንገብሮም ኣይንኽእል ኢና ንቐፅል ጥራይ ረድእ የሳውዲ ዶዘሮች የሳውዲ ቡልዶዘሮች አሰብ ላይ መጥተው ሲቆፍሩ እኔ በላይ መንገሻና ሌሎች ኢትዮጵያውያን እዚህ አዲስ አበባ ላይ ማኪያቶ የምንጠጣበት ምንም አይነት ምክንያት የለም። ይሄን ለሻዕቢያ ደጋፊዎች በመላው ዓለም ላላችሁ እንነግራችኋለን። አሰብ የኢትዮጵያ ነች። አራት ነጥብ ከብልጽግና ጋር በየቀኑ ዘይኽት ህዝቢ ኤርትራ ተሰምዕ ዘሎ ዘይኽት ተሰማዕ ኣሎ ወላውን ድሕር ከቲቱ ማለት ያጂ ዘይኽት ድምጽ ይሰማዕ ኣሎ ህዝቢ ኤርትራ መንግስቲ ኤርትራ እዚ ትሰምዑ ኣሎ እንታይ እቱ ገዛ ድዩ ዓሰብ ሕጂ ወይ እንዳው ሽሙ ገዛ ድዩ ዓሰብ ሕጂ ስዑዲ መጽኦም ዶዘር እንድሕር ኣቴን ናይ ስዑዲ ናብ ኤርትራስ በቃ ማኬቶራ ይንሰትና በአዲስ አበባ ኾፊልና ምን ሒዝካ ኣሎ ተመላት ዝኾነ ግን ሓሰና ከም ዝኹን ሰምዑ ጸላሕናስ እዚ እንዳሰምዕ ህዝቢ ኤርትራስ ኢዱን እግሩን አጣሚሩስ ይቆበሎ ዕልል እንዳበለ ዲ ዝብለና ዘሎ ዕምባባ ሒዙ ታይ ዝብል ዘሎ ከትት ይምበር ድሕርካ ሕጂ ይኮነን ከቲት ህዝቢ ኤርትራ 98 مسكتته ساحجي عيوردان تخبر اذن تغوربيت ያተም ሰው ነው ልደቱ አያለው በኢትዮጵያ ሉዓላዊ ጉዳይ ግን በአሰብ ጉዳይ ግን
ከመንግስት ጎን ነኝ ብሏል። አጨበጭባለሁ ለጠቅላይ ሚኒስትሩ ብሏል። ተመልከት በቃ ደብዳቤው በቀጥታ ያነጣጠረው አሰብ ላይ ነው። የኢትዮጵያን የቀይ ባህር ጉዳይ ዓለም ሁሉ ይስማው ፍርጥርጡን እናወጣለን ብለዋል ጠቅላይ ሚኒስትር። ከምዚሉ እንዳገርገረ ሁሉ ጸላይ እንዳተዳለው ሁሉ እንዳሸመተ ሁሉ መዋጊ ኢድካን እግርካን አሜሪካ ኩዕሶ ንጻወት ዲኻ ክትብሎ ደሊ ህዝብ ኤርትራ ኩዕሶ ንጻወት ክትብሎ ተዳሎ ትብሎ እምበር ክተት ትብሎ እምበር ጾታ የለን በዓድኻ ነው በሀገር ጾታ የለን። ስለዚህ ህዝብ ኤርትራ ግን ከፍርህዎ ሰዋ ተገፊፍዎ ወድኻ ጓልካ ትጠፋ አለ ከብለካሉ እስያስ ዋ ጸላእት እኮ አፎም ሃቢሎም እዮም ዝዛረቡ ዘለዉ እዚ ኮቱ ማለት መራ ኮይዱ ምስ ህዝቢ ኤርትራ ብሳዓም ዝነበረ ህበይ እኮ እዩ ከምዚኦም ሃባይ እጅ መጽኦም እንድሕር ነቂዮም ህዝቢ ኤርትራ ዳሓናይ ተዘናጋዕ ሲነማ እቶ ኮፈል እንጆይ ግበር ስካፈስ ተኽትብሎ ተዳሎ ትብሎ እምበር እንቁሎ ህዝቢ ተዳሎ أربعة نبي. ጠቅላይ ሚኒስትር أمنا عند حضرنا أسمرات خستيركوا نحن عندك أنا نفرينا عند حريت هاي تملسنا حجها عند حريت نملس ولا أبنك يبلنا نحن دكنا أبا أملاخ يوم زاتوا وعدهم بأملاخ كأم ذرخ وعدهم بفت عاري بسبب يكونه حدث تحجزي حدث تلقلقي حدث تدبلي ندكنا دسنس أيركبني دقوا من نفسهم من كأساتهم بعلم كرخبواي أول إذا كانوا فعات وليدنا جاكانو وليدنا ربحات وليدنا أي نمبر شيشو إيو نشيشو انتاي تبلو أبقى زكا قومدا متى كان مخستار خندين جدت أقمكا إذا قومدا ينخسركا حجيخا نحنا أين فرح زن حواتي فريب كبدنا أين أتو نايك أدومو ميو انت صحابو كيودؤوا انت اصحابه يغرموا انت اصحابه كعقابي لميا ايتم عقاب كأنحنا عين طلعية عين فرها كعزنا حواتي تاكلنا نفره تايد فرها لنا نايك أدومامي حجة صباح مكو خطر يا أخن انت صباح مكو انت صباح مشت أبتاز نظر واحد من الله في أمريكنا أبتاز نظر واحد من الله في عين فرح مدرع من في القواتي زهاجرنا فري هاجري واني فري هاجري بطء هاجري هاجرنا تكال قبر عين فلسانينا نحنا نقدمينا طرعرع عندنا إنا نخيد الله حجها نظام شيشو بمدينة عالم كتفعلنا إيبعد أوه بمدينة عالم كتفعلنا إيو عاوزنا حفاي ህዝቢ ኤርትራ መቸም ትማለ ከምዚ ሎሙን ከምዚ ይዘሎ እንትኾነ ግን ዘን አዴታት ዚኣተን ወይ ድማ እንቶም መንስያት ከመይ ገርካ ትድህሎም ከመይ ገርካ ተፈራርኹም ሕጂ ከዓ ክትትብላሎ መንግስትኻ ከምዚ ብላሎ እንዳበልካሲ ሕቆ መንእሰይ ንምስባር ዝጉስጎስ ዘሎ በቲ ዓጋሚ ዝኾነ ሓሰና ዝበሃል ትግራዋይ ሰሚዕና ኣለና ተም ኢትዮጵያውያን መቸም ባሕሪ ክብሉ ዳሕነይ እሱ ከምዚ ሕማም ባርያ ሕሰብዎ ድሕሪ ደጊም ከምዚ ሕማም ባርያ ኩሚና ክንሓስቦ كل عالم كله خاني شامت سلزولو ጸገም የለን ላት ከነብሎም ኢና እሱ ፈርፈር ክብል ከሎ ሓጺን ተንኩሶ ኣብዚ ስኑ ትገብረሉ ኣብ ኣፉሲ ቀብ ተትሕዞ ዝኾነ ፒሪዮድ ሓጺን ብዛኣፉ ተትወሉሞ ይነኽሶ ንዑ ፈርፈር ኢሉ ይሓዊ እሞ ሕማም ባርያ ዘሎ ሪኢኹም ትፈልጡ ዶ ባሕሪ ዓሰብ ገለ ክብሉ ከለው ሕማም ባርያ ተላዒልዎም ኣሎሞ ንሕና ኸ ኣለና ናይ ፒሮ ገለ ዘይኮነስ ናይ ታንክ ፒሮ እዩ ዘለና ናይ ታንክ ፒሮ ንገለው ነዊሕ ኣብ ኣፋ ኢትዮጵያ አንክስ ነብላ ፈርፈራ ሓድጋ እቲ ሕማም ባርያስ ተላዒልዋ ነበረ ጸጥ ብል ጸገም የለን ፈውሱሎ ናቱ ዝኾነ ወይና ወጽል ኣነ ኤርትራዊ ክብል ከለኹ ኤርትራዊ መንነት ካብ ካልእ ተፈልየ ብኽትፈትዩ ኣላ ብፀብሒ ቀይሕ ኣይግለጽኒ እዚ መንነት ዝፍሉይ ብደም ብመስዋዕቲ ብታሪክ ብባህሊ ብጂኦግራፊ ክግለጽ ይከኣል ኾ ብዛዕባ ቀይሕ ባሕሪ ነዛሪብ ኣለና ቀይሕ ባሕሪ ናይ ምን እዩ ቀይሕ ባሕሪ ናይ ወዲ ነብሪ እዩ ቀይሕ ባሕሪ ናይ ወዲ ጅግና እዩ ቀይሕ ባሕሪ ናይ ወዲ ኣንበሳ እዩ ቀይሕ ባሕሪ ናይ ወዲ ኤሬ እዩ ወዲ ኤሬ ሓደ ኤርትራዊ ኣሎ ኢትዮጵያ ቀይሕ ባሕሪ ኣይትረክብን እያ ሱር ናይ ብሓቂ ነዛሪብ ኣሎ እንኪ عصبة ينمي إنك أتكي عصبة مي كبعي إمي عصبة دا لبكيمي عصبة دا أجريمي إنكي هرتري هذا يلهمي أسمتا البحر الأحمر حق الفهد البحر الأحمر
البحر الأحمر حق الأسد، البحر الأحمر حق ابن الفهد، البحر الأحمر حق من الذكي حقهم، حق الإريتريين والقوميات الإريترية. والله إثيوبيا مش إثيوبيا، لو تجي أمريكا معاه ما تحس البحر الأحمر. حق نزارنا إذا ما فدينك مش إثيوبيا إن كيتن أمريكا تماتيمه عصبت مجيتا يسين متعبسنا أجهم جنتات إرتراوي أبدو ደቡባዊ ምዕራብ ገማገም ቀይሕ ባሕሪ ትርከብ ሃገር ኤርትራ ብሓደ ናይቲ ናይ ዓለም ኣዝዩ ስትራቴጂካውን ኣገዳስን ዝኾነ ዞባ ከም ወሳኒ ተሳታፊት ኮይና ወፅላ። ኣካል ናይቲ ስዑድ ዓረብ ትመርሖ ናይ ቀይሕ ባሕሪ ጉባኤ ማለት ኣካል ናይቲ ፀጥታ ማያት ቀይሕ ባሕሪ ንምውሓስ ብዝብል ዕማም 8 ሃገራት ቀይሕ ባሕሪ ዘቆምኦ ጉጅለ እውን እያ። ተንተንቲ ከም ዝሕብርዎ እዚ ወታደራዊ ኪዳን ንሉላውነትን ግዝኣታዊ ሓድነትን ናይ ኣባል ሃገራት ኣብ ትሕቲ ጽላል ናይ ምክልኻል ውዕሉ ዘካተተ ጉጅለ እዩ። ስለዚ ንኤርትራ ዘስግእ ዝኾነ ይኹን ጉህድ ወይ ተኽእሎታት ናይ ስጋት ብፍላይ ከዓ ምስ ወደብ ዓሰብ ብዝተኣሳሰር መዝመፅእ ከም ቀጥታዊ ስጋት ማያት ቀይሕ ባሕሪ ተሓሲቡ ብናይ ዝሕብረት ኣባል ሃገራት ለፍንታዊ ናይ ምክልኻል ስጉምቲ ንኽወስድ ዝቐስብ እዩ። እዚ ማለት ኤርትራ በተዘዋዋሪ ኮነ ብቐጥታ ብፍላይ ከዓ ናብ ወደብ ዓሰብ ዝዓለመ መጥቃዕቲ ምዝፍፀም እዚ ሃገራት ስዑድ ዓረብን ግብፅን ዝርከብኦ ለፍንታዊ ሓይሊ ንኤርትራ ከም ኣባል ሃገር ብምሕሳብ ንማያት ቀይሕ ባሕሪ ብቐጥታ ኮነ በተዘዋዋሪ ካብ ስጋት ናፃ ንምግባር ኣድላይ ሓባራዊ ወተሃደራዊ ስጉምቲ ክወስድ ዘገድድ እዩ። በዚ መሰረት ኢትዮጵያ ካብ ቀረባ እዋናት ጀሚራ አንጻር ኤርትራ ብፍላይ ከዓ ናብ ወደብ ዓሰብ ብዘቕንዐት ትስምዖ ዘላ ፈኸራ መሰረት ብምግባር እዚ ናይ 8 ሃገራት ለፍንታዊ ሓይሊ ተሪር ግብረ መልሲ ክህብ ጀሚሩሎ ብሒም ዝበለ ይተሓጎሚ ነገሩ። ከም ኣካል ናይዚ ሃገራት ስዑድ ዓረብን ግብፅን ድሮን ወተሃደራዊ ሓይሊ ሰራዊት ምክልኻል ኤርትራ ዝድርዕ ስጉምታት ብምውሳድ ንቁመና ሰራዊት ኤርትራ ዘደልድል ምንቅስቓሳት ይወስዳ ምህላወን ይንገራሎ። ብተወሳኺ ኣብ ወደብ ዓሰብ ብሓገዝ ሓይሊ ኣየር ግብፂ ዝድገፍን ስዑድ ዓረብ ብዝመወለቶ ዘመናዊ ኣፅዋር ነፈርቲ ዘጠቓለለ ቅልጡፍ ደገፍ ሓይሊ ኣየር ዝህብ ልፍንታዊ ኣሃዱ ንኽምስረት ኣብ ምሽብሻብ ምህላው ዝግለጽ ፅንፅንታ ኣሎ። ዕላማ ናይዚ ከዓ ኣሸበሸብ ፀላኢ ናብዚ ዝተጠቕሰ ከባቢ ደፊኡ ክኣቱ ምዝፍትን ምናልባት እውን ሓይሊ ኣየር ኢትዮጵያ ክፍንዎ ንዝኽእል ናይ ነፈርቲ መጥቃዕቲ ንኸበርዕን እዩ። እዚ ከዓ ነቶም ብሰራዊት ኢትዮጵያ ካብ ፍርሒ ብዝተለዓለ ጣሓንቲ ስጋ ዝብል ቅፅል ስም ዝትወህቦም ኩናት ዘዕንተሮም ኣሃዱታት መካናይዝድ ሰራዊት ኤርትራ ነቲ ኣብ መሬታ ዝካየድ ናይ ኣጋር ሰራዊት ግጥም ንኽቆፃፀር ዝሕግዝ እዩ። ኪኖ ቀጥታዊ ወተሃደራዊ ግጥም ዝሓለፈ ግን ኢትዮጵያ ነዚ ተባሂሉ ዘሎ ኩናት ምስ ትውልዖ ዝኸፍአ ቁጠባዊ ሃስያ ክወርዳ እዩ። ጎንፂ ምዝልዓል እዚ ኤርትራ ትርከቦም ናይ 8 ሃገራት ቀይሕ ባሕሪ ውድብ ብለሊ ኢትዮጵያ እገዳ ምንቅስቓስ መራኽብ ኣብ ቀይሕ ባሕርን ዝኾነ ይኹን ነፋሪት ኢትዮጵያ ብኽልል ኣየር ናይዘን ሃገራት ናይዚ ውድብ ንኸይንቀሳቐስ ማዕቀብ ከነብር እዩ። እዚ ከዓ ነቲ ትንፋስ መንግስቲ ኣዲስ ኣበባ ክበሃል ዝከኣል ብባብኤል መንደብን መትረብ ስወይፅን ዝሓልፍ ልዕሊ 90 ሚእታዊት ናይ ወፃኢ ንግዲ ዝካየደሉ መስመር ሙሉእ ብሙሉእ ከደስክሎ እዩ። እዚ ከዓ ንሓንቲ ብቁጠባዊ ቅልውላው ናሕሪ ዋጋታት ዘቕባበ ልዑል ክብሪ መነባብሮን ትሳቐ ዘላ ሃገር ከምዚ ዝበለ ክባን ዕፅዋን ምዘጋጥማ ኣዝዩ ኣዕናዊ ውድቀት ከም ዘጋጥማ ርዱ እዩ። ኣብ መንጎ እውን ናይ ኢትዮጵያ ውሽጣዊ ምፍርራስ ብለዘብታ እናሻዕ ይዓቢ ዘሎ። ከም ኣካል ናይዚ ቀዳማ ሚኒስተር ኣብይ ኣሕመድ ኣንጻር ኤርትራ ዝዓለመ ዘካይዶ ዘሎ ጉጉይ ቅመራ ስዒቡ ኣብታ ሃገር ዘለው ተቐናቐንቲ ሓይልታት ፋኖ ናይ ኣምሓራ፣ ግንባር ናጽነት ኦሮሞ ናይ ኦሮሚያ፣ ሕወሓት ብትግራይ ንዘሎ ኩነታት ከም ዕድል ተጠቂሞም ኣንጻር እቲ ስርዓት ንዘካይድዎ ወተሃደራዊ ስርሒት የደንፍዑ ኣለዉ።
ነዚ ከም ኣብነት ብምውሳድ እምበር ብኣብይ ኣሕመድ ዝምራሕ መንግስቲ ኢትዮጵያ ብጌጋ ሓንቲ ስጉምቲ ምስ ዝወስድ ዝገጥሙ ዕጫ ንምግማቱ ዘጸግም ኣይኮነን። ኤርትራ ምስ ዘለዋ ስልታዊ ጸብለልታን ዲፕሎማስያዊ ሓይልን ተጠቂማ ነቲ ዝውላዕ ኩናት ክሳብ ጫፍ ክትወስዶ ትኽእል እያ። በዚ ከዓ እቲ ሕልሚ ቀትሪ ዝመስል ንኢትዮጵያ ኣፍ ደገ ባሕሪ ዘለዋ ሃገር ክንገብራይና ዝብል ውልቃዊ ቅማረ ናይ ኣብይ ኣሕመድ ንውድቀቱ ከም ዘቀላጥፎ ዝንገር። በዚ ከዓ ኣብይ ኣሕመድ ንወደብ ዓሰብ ንምቁፅፃር ዝፃወቶ ቁማር ንኢትዮጵያ ብቁጠባ ንምድኻም ጥራይ ዘይኮነስ ንፖለቲካዊ ህላውንኡ ግን ዘስግዩ ኣብ መወዳእታ እውን ውድብ ሃገራት ቀይሕ ባሕሪ ኣብዚ ተፈጢሩ ዘሎ ናይ ኩናት ስጋት ጣልቃ ከም ዝኣተዋ ድልውነተን ኣረጋጊፀን ብምህላውን ናይ ኢትዮጵያ ውሽጣዊ ዘይምርጋእ ግጭትን ነቲ ኣብ ኣፋፌት በፂሑ ዘሎ ውድቀት መሪሕነት ብልጽግና ከቀላጥፎ እዩ። ታሪክ ከም ዘረጋግፀውን ኣንጻር ኤርትራ ዝካየድ ወተሃደራዊ ወራራት ዋግኡ ደምን ስልጣንን እዩ። ሓደ መርኣያ ናይዚ ዘሎ ውህደት እውን ሚኒስተር ዑስማን ሳልሕን መልእኽቲ ፕሬዚደንት ኢሳያስ ናብ ወራስ ዓራት ንግስነት ስዑድ ዓረብ ኣብፂሕሎ። ሚኒስትሪ ጉዳያት ወፃኢ ኣቶ ዑስማን ሳልሕ መልእኽቲ ፕሬዚደንት ኢሳያስ ናብ ወራስ ዓራት ንግስነት ስዑድ ዓረብ ኢማራት መሐመድ ቤን ሳልማን ንምብጻሕ ብ9 መጋቢት ኣብ ሰዓታት ቅድሚ ቀትሪ ምስ ሚኒስትሪ ጉዳያት ወፃኢ ኣሚር ፋይሰን ቤን ፈርሓን ቤን ዓብደላ ተራኺቡ ዘትዩ። ኣብቲ ኣብ ሪያድ ዝተኻየደ ርክብ ሚኒስተር ዑስማን ሚኒስተር ፋይሰልን ኣብ ክልተኣዊ ዞባዊ ኣህጉራዊ ጉዳያት ኣተኪሮም ተመያይጦም። ኣብቲ ርክብ ብወገን ኤርትራ ፈጻሚ ጉዳያት ኤምባሲ ኤርትራ ወይዘሮ ወይኒ ገረዝጌር ብወገን ስዑድ ድማ ምክትል ሚኒስትሪ ጉዳያት ወፃኢ ኢንጂነር ወሊድ ቤን ዓብደልከሪም ኣልኹራይጂ ዝርከብዎም ሰብ መዚ ሚኒስትሪ ጉዳያት ወፃኢ ተረኺቦም ነይሮም። እምበር ከምዚ ክንሰምዖ ዝፀናሕና ንኤርትራ ብዙሕ ዘስግእ ነገር ከምዚ የሎ እዩ ዝመስል። ምክንያቱ ተዳና ዓሰብ ክትውንን ኢልካ ተንከስተልካ ተን ኣባላት ናይዚ ቀይሕ ባሕሪ ከዓኒ ስቂለን ከምዚ የሪኣኻ ናብ ከምዚ ዓይነት ደረጃ እንድሕር በፂሐን ኣዝዩ ደስ ዘብል ዘሐጉስ እዩ። ምክንያቱ ናይ ሓንቲ ልዕላዊት ሃገር ባሕሪ ናተይ እዩ ወይ ኣነ ክውንነ ኢላ እንድሕር ትንቀሳቀስ ኮይና እተን ካልኦት ጎረባብቲ ከዓኒ ዝተሓባበራ ዝሕግዛን እንድሕር ኮይነን ኣዝዩ ብጣዕሚ ኣብ ፅቡቅ ውሳነ በፂሐን ዘለዋ ብፍላይ ነዛ ገሽላዕ ኢትዮጵያ መእደብ ኮና እዩ። ምክንያቱ ዘይናትካ ናተይ ክትብል ኣይትኽእልኒ ኣብዚ ኣባል እዚ ኢትዮጵያ የላን ምክንያቱ የብላን ባሕሪ ነው ከመይ ኢላ ክትህሉ። ስለዚ ካብዚ ናይዚአን ሓንቲ ሃገር እንተደኣ ዘይናታ ናተይ ክትብላ እንድሕር መፅያ ኩለን ብሓባር ኮይነን ሲ ሶሉሽን ከም ዝፈጥራሉ እንተ በትሪ እንተ ብጾምካ ምሕዳር ማለት እዩ። እገዳ ኣሎ ኣብዚ ከባቢ እዚ ናይ ዓለምና ምንቅስቃስ ዝግበሮ መቸም በቲ ባሕርና እዩ በቲ ቀይሕ ባሕሪ እዩ በዚ ናይ ዜን ጎረባብቲ ሃገራት ዘሎ ዝርከባ ኣባላት ቀይሕ ባሕሪ እዩ። ስለዚ ካብዚአን ሃገራት እዚኣተን ሓንቲ ተተተንኪያ ናተይ ክትብላ እንድሕር ቀሪባ እንታይ ዓይነት በትሪ እንታይ ዓይነት ሻሙጥ ተዳሊላ ከም ዘሎ ርጉፅ ኮይኑ ኣሎ ይብሉና ኣለዉ። ከምዚ ክንሰምዖ ዝፀናሕና ዜና ሓቂ ተኮይኑ ፅቡቅ ማለት እዩ ዝበለፀ እዩ ማለት እዩ። እንተኾነ ግን ኢትዮጵያን ኢማራትን ዝገብርኦ ዘለዋ ኣብዚ ቀርኒ ኣፍሪቃ ናይ ምርባሽ ከምዚ ንሱዳን ዝርብሽኦ ዘለዋ ከምኡውን ንኤርትራ ከምኡውን ንሶማል ዝሓለፈ ርኢና ኣለና። ጣልቃ እንዳኣተወት ምስ ኢትዮጵያ ትሰርሖ ዘላ ኢማራት ፅቡቅ ከም ዘይኮነ ዝርጉፅ እዩ። ኣብዚ ጥራይ ኮነትን ከምኡ ጌራ ቅድሚ ሕጂ እውን ኣብ ሊብያ ከምኡ ጌራ ነይራ በዓልቲ ኣመል እያ ንምርባሽ ንምድዋሽ ሃገራት ማለት እዩ። እዚኣ ከዓ ሓንቲ ኩርኩር ብኢደ ዞር ንኣሜሪካ ተገልግል ምዃና ኣረጋጊፃ እያ ትሰርሕ ዘላታ። አልጀዚራ ከዓ እያ ትርከብ ነው ናይ ገዛእ ርእሶም ናይ ሃገሮም ዘይገበሩ ምርጫ ናይ ካልኦት ሃገራት ግን ኩዕኑ ምስ ኣሜሪካ ኢድንጓንትን ኮይኖም ዝሰርሑ ዘለዉ እዮም ኢማራት ዓረብ ማለት እዩ። ብዝኾነ እቶም ሓሰውቲ ከም በዓል ሓሰና እቲ ልምዶም እቲ ባህሎም እቲ ምግልጋል ከም ሸበጥ ከም ጫማ ኮይኖም ዘገልግልዎ ንፀላእቲ ይቁፅሎ ከም ዘሎ ሰሚዕና ያለና። ህዝቢ ኤርትራ ክተት ይበሃል ኣሎ ንነግረካ ኣለና። ህዝቢ ኤርትራ ሎሚ ይኮነን ከቲቱ 98 ምስ ከተተ ደው ኢሉ ኣሎ ክሳብ ሕጂ። ስለዚ ከም ሓድሽ ከተታ ኣይትፀዋዓልና ኩሉ ግዜ ምስ ከተትና ንልምዓት ከተቲ ንፀላእትና ንምድር ዓም ከተቲ ሃገርና ምስተኣገደት ከቲቱ ኣብ ምንታይ ዘይከትት ህዝቢ ኤርትራ ኣብ ኩሉ ከቲቱ ኣሎ። ከቲትካ ከዓ እዩ ዝዕወት ንምዕባልን ብልፅግናን ከዓ ንኸትት ንኩሉ ኢና ተዳሊና ከቲትናዮ ዘለና መኽታት ንኩሉ እዩ ተኸቲቱ ዘሎ። እንተ ትስኻ ትደልዮ ንህዝቢ ኤርትራ ንምፍራሕ ንምንሰይ ኤርትራ ከዓ ንምድሃል ዝስራሕ ዘሎ ከምዚ ክንሰምዖ ዝፀናሕና እንተ ትዝብልዎ ዘለዉ ብስቕታ ይገልፁ ኣለዉ ፍርሆም የቐኒየልና ጥራይና ንብሎም ዘለና። ስለምንታይ ወዲ በሻሻ ንሪኦ ኣለና መግለፂ ፍርሁ እተን መራክብ ምስ ተተሓዛሲ ብዙሕ ኤግዚቢሽን የርእየና ኣሎ። ድሮን ሰሪሐ ዶ ሓንቲ ዚንጎ ገይረ ገዛ ሰሪሐ ዶ እንዳበለ የርእየና ኣሎ። እዚ ናይ ምንታይ መግለፂ ድዩ? እዚ እኮ እቲ ህዝቢ እዚ ፅዋር ኣለኒ እዚ ኣለኒ ንኽተት ንዋጋ እዩ ዝብሎም ዘሎ።
ኣይትፍርሁ ይዝብሎም ዘሎ ሻሙጥ ሻዕብያ ኣይንፍርሃዮ ይዝብል ዘሎ ንኺድ ነጥፋያን ሃገር ኤርትራ ትበሃል ኢሉ ዝሰርሕ ዘሎ እዚ ፍርሁ ዝገልጽ ዘሎ ተን ተተሓዛት ተታሒዘን እየን ስለዚስ እንታይ ጌርና ንቆሽሾን እዚ ህዝቢ ዘይፈርሃናስ ብምንታይ ንምስል ኢልካ ተሳኣሊ ኢልካ በቃ በዝነፈርት ተዳሉ በዝቃ ድሮናት በዝቃ ጢት ትሰርሕ ኣለኹ ትብል በዚ ቡምባታት ንሰርሕ ኣለና ትብል ወዲ በሻሻ ዝገብሮ ዘሎ እንታይ ማለት ድዩ መግለፂ ፍርሁ እዩ መግለፂ ናይተን ተታሒዘን ዘለዋ መራክብ ኣታ ውሽጢ ሃገር ኮይነን ዝተባህላ ንሱ እትፍርቲ ወይ ድማ እትጓህቲ ንኸይግለጽ መዕፀዊ መሸፈኒ መለቕለቕ እንታይ ትገብሮና ሓደ ኣረጊት ገዛ ቦያ ህርም ኣቢልካስ ሓድሽ ተምስሎ ስለዚ ወዲ በሻሻ ከዓ ከም ዘይፈርሀ ሓንቲ ነገር ከም ዘይሰገአ ንኸምስል ዝገብሮ ዘሎ ድራማ እምበረይ ኣብ 2 ዓመት ሲ ሓደ ዓቢ ናይ ኣፅዋር መስርሒ ሓደ ፋብሪካ ዝተዳሉ ዲኻ ኣይተዳሉ ዲኻ እዚ ናይ ቀደም እዩ ነይሩ ኣብ ኢትዮጵያ ኣብ ሱዳን ከለኹ ሲ ሓደ ማሓዛና ነይሩ ናይ ፀታስ ኢትዮጵያ ኸይዱስ ኣብቲ ናይ ታንክታት ሞተር ገለመለ ዝዕረየሉ ሞተር ገለመለ ካብ ኣሜሪካ መጽእ ወይ ካብ ራሽያ ድዩ ካብ ዩክሬን ይመጽእ ኣብኡ ጋጣጠማ ሕጂ ዘንሪአን ዘለና ድሮን ገለመለ ይስራሕ ኣለዋ ኣብ ኢትዮጵያ ዝብልዎ ንስራሕ ኣይኮነን ዘለዋ ይጋጣጠማ እየን ዘለዋ ካብ ደገ ተምፅእ ትነብረትን ኣብኡ ተጋጣጥሞ በቃ ኹም እዩ ዝግበር ዘሎ ዝኾነ ንብረት እውን ኣለኩ ካብ ኣማዞን ኣዚዝካ ከይተጋጣጠመ መፀካ ትጋጣጥሞ ባዕልኻ ኹም እዩ ዝግበር ዘሎ ኣብ ኢትዮጵያ ባዕሎም ይሂዞም ኣይኮኑን ብዝኾነ ነገሩ ርድዩ እቲ ዝፈርሀ ክፈራረስ ዝፍትን ዘሎ ንሕጂ ብዝኸኣኽለና ይሰሰናይ እንዳተመነኹ ክብርን መጎስን ሓይልታት ምክልኻል ኤርትራ ከምኡውን ህዝብን መንግስትን ዘለኣለማዊ ዝኽርን ሰማዕታትና ዓወት እናሓፋሽ ዋና ለኒካ ተባሕሪ ዋና ለኒካ ተባሕሪ ንኮንዩ ንዓኻ ደፋሪ ንትማል ረሲዑስ ክግብት ስደሊ ንኮንዩ ዕርድኻ ደፋሪ ዋታኻ ሰንቲቑስ ሽሻይካ ዝደሊ ዋና ለካ ተባሕሪ ዋና ለካ ተባሕሪ ዋና ለካ እንዲሁ ተባሕሪ ዋና ለካ እንዲሁ ተባሕሪ ዋናኻ